ሰላም ክቡራት ተኸታተልቲ ሲነማ ኣስመረ፣ ከመይ ጸኒሕኩም? ንሕጂ ድማ ታሪኽ ህይወት ውሩይ ስነ ጥበበኛ ሃገርና ዝኾነ ዳዊት ተኽለሰንበት ሽላን ዝድህስስ መደብን ምስ ስራሕቱ ዘላሊ መደብን ኢና ሒዝናልኩም መጺና ዘለና። ክሳብ ፍጻሜ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ኣዕሩኽቱን መተዓብይቱን ብሕዉስን ተፈታውን ጠባይ የለልይዎ። ናይ ሙዚቃ ክኢላታት ንኽራር ሰውራ ዘምጽኣላ ኣብነታዊ ሙዚቀኛ ምዃኑ ይምስክሩሉ። ኢንጂነራት ድምጺ ብፍሉይ ክእለት ኣደራርፍኡን ምትዕጽጻፍ ጎረሮኡን ይድነቑ። ባርድ ድምጻዊ በረኸት መንግስተኣብ ናይ ብዙሕ ዓመታት ተመክሮ ኣሕጺሩ ብወኒ ዝጻወት ትስፉው ድምጻዊ ብምባል ይገልጾ። ካሴቱ ንመዓልታዊ መኽሰብን ክሳራታትን ባራት ወሳኒት እያ። ብዙሕ ግዜ ዓማዊል ክኣትዉ እንከለዉ ዝሓትዎ ሕቶ እታ ካሴት ምህላዋን ዘይምህላዋን እዩ። ዳዊት ተኽለሰንበት ሽላን ጥራይ እዩ ክኸውን ዝኽእል። ዳዊት ዘለኣለማዊ ድምጺ እዩ ዝውንን እንተተባህለ ምግናን ኣይኮነን። እንተደልዩ ከቕጥኖ፣ እንተደልዩ ከሕፍሶ፣ ኣብ ገሊኡ ናይ ደቂ ኣንስትዮ፣ ካልእ ሳዕ ናይ ደቂ ተባዕትዮ ከምስሎ ዘጸግም ኣይኮነን። ዝተፈላለየ ናይ ካልኦት ቀዳሞት ድምጻውያን ደርፊ ይደርፍ ነይሩ። ምስክር ዘየድልዮ ግን ልዕሊ እቲ መበቆላዊ ከጸብቕ ክኢሉ። ነብሲ ወከፍ ደርፊ ክቕይር ከሎ ብምንታይ ክእለት ምዃኑ ነቲ መበቆላዊ ድምጻዊ ቀዲሑስ ኣብ ሓጺር ግዜ ኸኣ ናቱ ፈጠራ ወሲኹ ካብታ ዝነበረታ ከም እትምቅር ይገብራ። ነታ ሓዳስ ዳግም ዳዊት ዝደገማ ደርፊ ምስ ሰማዕካ ኸኣ እታ መበቆላዊት ደርፊ ኣየነይቲ ምንባራ ንምፍላጥ ትሽገር። ዳዊት ተኽለሰንበት ሽላን ኣብ 1977 ኣብ ዕዳጋ ዓርቢ ካብ ኣዲኡ ትብለጽ ሓጎስን ኣቦኡ ተኽለሰንበት ኣጽብሃን ተወሊዱ። ክሳብ ሻምናይ ክፍሊ ኣብ ኣርባዕተ ኣስመራ ተማሂሩ። ኣብ ኣባሻውል ከኣ ዓብዩ። ብርክት ዝበላ ካሴታት ድማ ዘርጊሑ ዓቢ ስም ኣትሪፉ እዩ። ዳዊት ካብ ብንእሽትኡ ዝንባለ ሙዚቃ ነይርዎ። ናይ ምስማዕ ዝንባለ ኣብ ብዙሓት ክነብር ይኽእል እዩ። ንሱ ግን ድምጻዊ ወይ ንፉዕ ሃራሚ ክራር ክኸውን ኢሉ ሓሲብዎ ኣይፈልጥን። ከምቲ ልሙድ ዝነበረ ኣብ ከባቢኡ ብዝረኸቦም ዝነበረ ቅሩባት መሳርሒታት ታኒካ ወዲ ታኒካ ኣኻኺቡ ድራም ጃዝ ሰሪሑ ኣብኣ ክቱር ዝንባለ ስለ ዘሕደረ ከኣ ንዓ ብምህራም ናብ ሙዚቃ ዓለም ኣሃዱ ኢሉ። ጸኒሑ ክራር ክሃርም ፈቲኑ። ኣንበሳ ግርማይ ዝስሙ ወዲ ገዛውቶም ዝነበረ ሃራሚ ክራርን ዋጣን ብፍሉይ ንዳዊት ይምስጦ ነይሩ። ኣንበሳ ክሃርም ከሎ ወትሩ ንኣእዳዉ ይዕዘብ ምንባሩ ከኣ ይጠቅስ። ምሉእ ልቡ ኣውዲቑ ንኽለማመድ ናተይ ዝብላ ክራር ወኒኑ። ካብ ስድርኡ ግን ኣወንታዊ መልሲ ኣይረኸበን። ደጋጊሞም ክራሩ ሰቢሮምሉ። ኣመት ትምህርቱ ክገብር ከኣ ምዒዶሞ። ብገዛውቲ ተጠርኒፉ ክሃርም ምስ ጀመረ ግን ኣባላት ስርዓት ደርግ ንስድራ ቤቱ ከፈራርሕዎም ጀሚሮም። ካብቲ ዝጻወቶ ዝነበረ ጸወታ እንተ ዓንቂፎሞ ነቲ ጉዳይ ብፖለቲካዊ ዓይኒ ከም ዝርእይዎ ንስድርኡ ምስ ኣጠንቀቕዎምን ክሳብ ማእሰርቲ ምስ ኣብጽሕዎምን ሰንቢዶም። ብኡ ዝረኸቦ ፍቓቕ ከኣ ልቡ ኣውዲቑ ንኽራር ክቃኒ ጽቡቕ ዕድል ፈጠረሉ። ነዊሕ ከይጸንሐ መላእ ሓርነት ኤርትራ ኣርኪቡ። ዳዊትን ካልኦት መተዓብይቱን ከኣ ተጠርኒፎም ንዳህላክ ከዱ። ኣጋጣሚ ተረኺቡ ከኣ ንኽራር ጽቡቕ ገይሩ ክመልካ ዕድል ረኸበ። ኣብ 1992 ንመጀመርያ ግዜ ኣብ ቅድሚ ህዝቢ ወጺኡ ኣብ መርዓ ናይ ሓደ ዓርኩ ተጻወተ። ድምጽን ህርመትን ብሓደ ኣዋሲቡ እሞ ኸኣ ኣብ ቅድሚ ክንድኡ ዝኣክል ህዝቢ ጽቡቕ ስም ከጥሪ ምኽኣሉ ዓሽ ፍናን ተሰሚዕዎ። ዳዊት ተኽለሰንበት ምስ ሳልሳይ ዙር ሃገራዊ ኣገልግሎት ንሳዋ ወሪዱ። ታዕሊም ኣብ ምውዳኡ ኸኣ ካብ ቦጦሎኒ ብርጌድ ክፍለ ሰራዊት እናበለ ምስታ ናይ ታዕሊም ጉጅለ ባህሊ ተጸንቢሩ። ኣብ መመረቕታ ናይቲ ዙርያ ክራሩ ተሓንጊጡ ኣብ ቅድሚ 20 ክሳብ 30 ሽሕ ዝበጽሑ ተዓላሞን ዕዱማትን ክደርፍ ምኽኣሉ እዚ ዘይበሃል ኩርዓት ሰኒቑ። ከይጸንሑ እውን ካብ ቀዳማይ ክሳብ ራብዓይ ዙርያ ዝነበሩ ኣባላት ሃገራዊ ኣገልግሎት ጉጅለ ባህሊ የቑሙ እሞ ዳዊት ከኣ ኣባላ ይኸውን። ከምቲ ወትሩ ግን ከኣ ክበጽሖ ኢሉ ዘጸግሞ ዝነበረ ኣብ መርከብ ናጽነት ተሳፊሩ ንኣስመራ እናደረፈ ኮሊልዋ። በቲ ዝሃረፎ ገዛውቲ ከኣ ምሉእ ድምጻዊ ኮይኑ ጥዑም ቃንኡ እናስምዐ ተመላሊሱ። ኣብታ ህሞት እቲኣ ኣብ ህይወቱ ዝለዓለ ሓጎስ ከም ዝተሰምዖን ዘይከውን ዝመስሎ ዝነበረ ሕልሙ ክውን ከም ዝኾነን ይጠቅስ። ኣብዚ ሎሚ ግዜ ብሕልፊ ኣብ ኤርትራ ዳዊት ሽላን ምልዓል ዘገርም ኣርእስቲ ኣይኮነን። ኣብ ባራት፣ ለይታዊ ትልሂታት፣ ሙዚቃ፣ ክራር፣ ድምጺ መርዓታት፣ ኮታ ዘይለዓለሉ ኣርእስቲ ውሑድ እዩ። ኣብ ገሊኡ መርዓታት ክሳብ 11 ወርሒ ኣቐዲሞም ንሱ ክጻወተሎም ውዕል ዝኣትዉ ኣለዉ። ኣብ ገሊኣተን ፒያኖ ባራት ክደርፍ ምስ ጀመረ ቦታ መሊእዎስ ደው ኢሎም ክዕዘቡ ዝመጹ ግዱሳት የዕለቕልቑ። ምህላውን ዘይምህላውን ከኣ ነታ ሒዛቶ ዘላ ትካል ናይ ሞትን ሕየትን ጉዳይ ይኸውን። ኣብ ለይታዊ ትልሂት ምህላዉ ኣረጋጊጾም ዝኣትዉ ውሑዳት ኣይኮኑን። ኣብ ብዙሕ ናይ መወዓውዒ ፖስተራት ዳዊት ሽላን ምስ ክራሩ እትብል ጥብቆ ጽሑፍ ዘይነበበ ሰብ ዳርጋ ውሑድ እዩ። ኣብ ባራት እውን ቀሊል ተራ የብሉን። ዝያዳ ዓመት ይገብር ኣብ ኣገልግሎት ቴሌቪዥን ኤርትራ ዝመልኣ ድግምጋም ደርፍታት ተባዚሓስ ንንውሕ ዝበለ ግዜ ንባራት ተቖጻጺራቶ እያ። ኣብ ዝተፈላለየ ኩርናዓት ኤርትራ ዝርከባ ባራት ከኣ ነታ ካሴት ዓው ኣቢለን ወሊዐን ንቐደም በል ይብላኻ። ዳዊት በዓል ሓዳርን ኣቦ ክልተ ቆልዑን እዩ። ምስ ኣኽበረት በዓልቲ ቤቱ ኣመና ዘፍቅረን ደቁ ሃረርታን ሩፍታን ከኣ ኣብቲ ዝዓበዮ ከባቢ ዕዳጋ ዓርቢ ይነብር። ኣነባብርኡ ከም ካልኦት ድምጻውያን ወይ ስሙያት ሰባት ኣይኮነን። ምስቲ ዝዓበየሉ ከባቢ ተወሃሂዱ ብፍቕርን ምውህሃድን ይነብር። ቤቱ ንዝኾነ ጋሻ ማዕጾኡ ኣርሕዩ ዝጽበ ምዃኑ ኩሉ ነባሪ ዕዳጋ ዓርቢ ዝምስክሮ እዩ። ዝረኸባ ምስ መተዓብይቱን ጎረባብቱን ይካፈላ። እቶም ከባቢ ገዛውቲ ኸኣ ነታ ንእሽቶ መንበሪ ክፍሉ ማዕረ ገዝኦም ርእዮም ንሱ ይሃሉ ኣይሃሉ ክወጹን ክኣትዉን ኢኻ ትዕዘብ። ማሕበራዊ ኣነባብራ እቲ ከባቢ ስለ ዘዕበዮን ብእኡ ስለ ዝተቓነየን ዕጉብ ምዃኑ እዩ ዝሕብር። ካልእ ክመጣጠር እውን ዝፍትን ኣይመስልን። ኩሉ ኣዘራርብኡ፣ ወስታ ጉዕዞኡን ምስቲ ከባቢኡ ተመሳሲሉ ምንባሩ እዩ። በቲ ግሩህን ተፈታውን ጠባዩ እውን ዓይንኻ ትደፈን ዝብሎ የብሉን። ንሱ ኣብ ዝገሸሉ ንሰበይቱን ደቁን ጎረባብቱ ከም ዝከታተልዎን ዘሰክፍ ከም ዘይብሉን ከኣ ይገልጽ። ነታ ካብ ንእስነቱ ምስኡ ዝዓበየት በዓልቲ ቤቱ ንኽብራ ድማ ክሳብ ሎሚ ለጋስ ኢኺ ከም ኮኾብ ብምባል ደሪፍላ እዩ። ክሳብ ሎሚ ለጋስ ኢኺ ከም ኮኾብ ብርሃን ሰማይ፣ ነቲ ጸላም ህይወት ኣይክርስዖን'የ ዋላ እውን ክሳብ ዕለተ ሞት ንዘላ ካልኢት። ኩሉ ሰብ ክሃድመኒ እምባ መጸግዒ ኮንክኒ። ጉዕዞይ ብጸላም ምስ ተዋሕጠ ኣብ ሕቑፍኺ ተሸጒጠ፣ ኣብ ማሙቕ ፍቕርኺ ኣንቆጥቂጠ። ስለዚ ኣይክርስዖን'የ። በቲ ሓያል መንፈስኪ ንጽምዋ ይስዕሮ፣ ድርዒ ኮንክኒ ሽግረይ ንኽጸሮ፣ ብርሃን ክትልግስለይ ከም መርዓት ዓይንኺ፣ ኮኾብ ሰብኣ ሰገል ይድመቕ እቲ ብርሃንኪ። ሽላን ሰሚዕኪ ዶ ተዝመላለስ ጽምዋ'ዩ ዘለኽዎ ቦታ፣ ዓደይ ባንዴራይ ምስ ወዲ ትካቦ፣ ሓዳር ጌርኪ ናይ ገብረ ጻድቕ ዝደገማ ካልኦትን ከኣ እተን ኣዝየን ፍሉጣት ጣዕመ ዜማ ዳዊት ሽላን እየን። ንዳዊት ሽላን ሕዉስ ጠባዩን ተፈታዊ ባህሪኡን ኣይኮነን ዝያዳ ዘለልዮ። ንሱ ግን ኣብ ርእሲ ዘለዎ ተውህቦ መሊሱ ወሲኹሉ። ብድምጹን ህርመት ክራሩን ኣብ ሙዚቃ ኤርትራ ዓቢ ቦታ ዝሕዝ ትስፉው ሰብ እዩ። ኣተሃራርማ ክራሩ ፍሉይን ሓድሽን ኣፍደገ ዝኸፍት እዩ። ዘይከም ካልኦት ወቓዕቲ ክራር ብኽልተ ኢዱ እዩ ዝሃርም። ብኡ ኣቢሉ ኸኣ ሓንሳብ ከም ቤይዝ ጊታር፣ ሓንሳብ ከም ሊድ ጊታር፣ ካልእ ሳዕ ኸኣ ከም ክራር ከጥዕማ ይኽእል። ካልኦት ገዳይም ድምጻውያን እውን ከምቲ ናቱ ብኽልተ ወገን ክሃርምዋ ዝፍትኑ ኣለዉን ነይሮምን። ክንዲ ናቱ ምልከትን ፍጥነትን ግን ኣይረኸቡን። ናይ ሙዚቃ መምህር ኤልያስ ወልደገብርኤል ንኽራር ኣብ ናይ ከባቢ 50 ዓመት ዕድሚኣ ብፍሉይ ኣተሃራርማ ለውጢ ከእትወላ ዝፍትን ዘሎ ብምባል ይገልጾ። ውቅዒት ዳዊት ሽላን ብብዙሓት ወገናት ዘመስከረ እዩ። በሃር ድምጻዊ በረኸት መንግስተኣብ ኣብ ልዕሊ ዳዊት ዘለዎ ኣድናቖት ክዛረብ ልቡ ኣውዲቑ ተቐቢሉኒ። ካብ መጀመርትኡ ፍሉይ ኣደራርፋን ትሕዝቶ ሙዚቃን ሒዙ ከም ዝመጸ እዩ ድምጻዊ በረኸት ዝምስክር። ምዕቡል ኣወቓቕዓ እዩ ዝሃርም። ንሕና ክንደይ ዓመታት ዝወሰደልና ተመክሮ ክራር፣ ንሱ ግን ኣብ ሓጺር ግዜ መሊኹ ለውጢ ኣምጺኡሉ። ኣብ ወኒ ጥሒሉ ብምዕቡል ኣወቓቕዓ እዩ ዝሃርም ክብል ከኣ ይገልጾ። ኣብ ርእሲኡ ዳዊት ኣብ ልዕሊ ካልኦት መሳርሕቱ ዘለዎ ኣኽብሮትን ፍልልይ ድምጹን ካብ ካልኦት ድምጻውያን ከም ዝፍለ በረኸት መንግስተኣብ ይሕብር። ንባህላዊ ኣደራርፋ ልክዕ ከምቲ ናይ ቀደም ገይሩ ብመበቆላዊ መልክዑን ክደርፎ ዝኽእል እንኮ መንእሰይ ድምጻዊ ኢሉ ኸኣ ኣብ ልዕሊኡ ዘሎ ኣድናቖት ይገልጽ። ተውህቦ ዳዊት ኣብ ብዙሕ ወገናት እዩ። ከምቲ ድምጻዊ በረኸት መንግስተኣብ ዝጠቕሶ፣ ንባህላዊ ጸወታ ናይ ብሓቂ ህይወት እዩ ዝህቦ። ንሱ እውን ገና ብንእሽትኡ ናይ ቀደም ደርፍታት እናሰምዐ ከም ዝዓበየ እዩ ዝሕብር። ደርፎም ዝደግም ኣቶ ብርሃን ሰጊድ፣ በረኸት መንግስተኣብ፣ ወዲ ቆንጆ፣ ወዲ ገብሩ፣ ኣምለሰት ኣባይ፣ ጸሃይቱ በራኺ፣ ኣስመሮም፣ ብሻት ገለ ካብቶም ዝጸለውዎ ገዳይም ደረፍቲ ምዃኖም ይጠቅስ። ናይዞም ዝተጠቕሱ ደረፍቲ ክደግም ከሎ ክሳብ ክንደይ ብወኒ ከም ዝጻወቶ እውን ምምስካር ኣየድልዮን። ንባዕሉ ኣብ ባህላዊ ኣካይዳ ክቱር ዝንባለ ስለ ዘለዎ ዜማ ከውጽኣሉ ኣብ ዝፍትን ናብቲ መበቆላዊ ባህሉ ክምለስ እዩ ዝፍትን። እንተ ዝመላለስ እትብል ናይ ሰማእቲ ደርፊ ክደርፍ ከሎ ዝሰምዖ ሰማዒ ኣድናቖቱ ንምግላጽ እዩ ዝሽገር። ልክዕ ኣብ ሞት ዘፍቅሮ ዝቑዝሞ ዘሎ ዓርኪ ወይ ብጻዩ ዘጥዕሞ ነቲ ናብ ድላዩ ዝጠዋውዮ ድምጺ። ሕልሚ ዳዊት ከምቲ ብቓላቱ ዝገልጾ ገያሻይ ሙዚቃ ምስራሕ እዩ። ሓደ መዓልቲ ደርፉን ኣተሃራርምኡን ደገ ወጺኡ ክስማዕ ክቱር ሃረርታ ኣለዎ። ናብዚ ብምብጻሕ ኸኣ ብዝከኣሎ ፋሕተርተር ይብል። ናይ ክራር ውሱንነት ምስ ተገንዘበ ብኽልተ ወገና ክወቕዓ ጀሚሩ። ኪንኡ ንምቕጻል እውን ብ12 ስልኪ ገይሩ ክሃርማ ፈቲኑ። ብኡ ጽቡቕ ከም ዝሰጎመ ሓደ መዓልቲ ኣብ ህዝቢ ከውርዳ ምዃኑን ከኣ ቃል ይኣቱ። ንዋጣ እውን ኣብ ሓጺር ግዜ ጀሚሩ ኣብ ዝተወሰነ እዋን ጽቡቕ ክወቕዓ ጀሚሩ ነይሩ እዩ። ናይ ድምጺ ኢንጂነር፣ ሙዚቀኛን ስቱድዮማንን ዩኤል ግደይ ካብ ኣድማስ ስቱድዮ ኣብ ልዕሊ ዳዊት ልዑል ኣድናቖት ኣለዎ። ዳዊት ኣብቲ ስቱድዮ ድምጺ እናኣተወ ክርእዮ ዕድል ረኺበ ነይረ። ንዳዊት ብሰለስተ ዓበይቲ ነገራት እየ ዘድንቖ ይብል ዩኤል። እቲ ቀዳማይ ብምርጭኡ ድምጹ ናብ ዝደለዮ ክልውጦ ምኽኣሉ እዩ። ብዝለዓለ ኦክታቭ፣ ብበይስ፣ ብማእከላይ ድምጽን ረጒድን ዝመረጾ ክደርፍ ይኽእል። ብሕልፊ ኣብዛ ትመጽእ ዘላ ካሴት ዝተፈላለየ ቴክኒክ ኣደራርፋ ፈቲኑ ከም ዘሎን ነቲ ቅድሚ ሕጂ ከምቲ ዝግባእ ዘይተጠቕመሉ ድምጹ ክምዝምዞ ዕድል ከም ዝረኸበን ዩኤል ይጠቅስ። ምስ ብዙሓት ኣብቲ ስቱድዮ ደርፊ ዝመልኡ ኣረኣእዩ ንዳዊት ክመዝኖ ከሎ ንምግላጽ እዩ ዝሽገር። ፈለማ ካብ ክሳድ ዘይኮነስ ካብ ውሽጡ እዩ ዝደርፍ። ኣብ ርእሲኡ ድምጺ ከእቱ ከሎ ዘይዕረፍቲ ከም ስራሕ ዘይኮነስ ንኽሰምዖ እውን ሰዓታት እየ ኮፍ ዝብል ይብል። ንኽራር ከም መወሰኽታ መሳርሒት ሙዚቃ ዘይኮነስ ንበይና ክትቀውም እትኽእል መሳርሒት ከም በዓል ኮራ ገይሩ ይጽዕረላ ምህላዉ ካልኣይ ዝጥቀስ ብልጫ እዩ። እቲ ዩኤል ሳልሳይ ኢሉ ዝጠቕሶ ውህሉል ትዕዝብቲ ኸኣ ዘይከም ካልኦት ኤርትራውያን ድምጻውያን ብማናጀር ዝጓዓዝ ሰብ ምዃኑ እዩ። ኩሉ ውዕላትን ስርሓትን ብመንገዲ ማናጀሩ ኣቢሉ እዩ ዝውድኦ። ሓያሎ ድምጻውያን ዝደረፍዎ ደርፍታት ምድጋም ክጽገሙን ኣብ ዝተፈላለየ ኣጋጣሚታት ከኣ ኣብ ስቱድዮ ዝተመልአ ድምጺ ተሓጊዞም ክደርፉ ነስተውዕል ኢና። ነዚ ምስ ረኣኻ ኸኣ ብኣካል ክደርፉ ከለዉ ክትርእዮም ዘይትብህግ ስሙያት ድምጻውያን መሊኦም ኣለዉ። ዳዊት ሽላን ኣብዚ መዳይ እዚ ኣዝዩ ርኡይ ብልጫ ኣለዎ። ሓንሳብ ጥራይ ዘይኮነ ብተደጋጋሚ ግዜ ክደርፍ ከሎ ክትርእዮ ትብህጎ። ኣፉ ጽንወኒ ጥሒሉ ኣብ ማእከል መድረኽ ምስ ደየበ ኸኣ ንኣወቓቕዓ ክራሩ መሊሱ የመቅሮ። ቀዳመይቲ ደርፊ ክደርፍ ከለኹ ቁሩብ ሕፍረት ይስምዓኒ እዩ። ነቶም ዝስዕስዑ ዘለዉን የማነ ጸጋመይን ከኣ እጥምት። ኣብ ካልኣይቲ ክሰግር ከለኹ ግን መን ክሽልም መጺኡ መን ከሳዕስዑ ዘስተውዕለሉ የብለይን። ገሊኦም ኣለዉ ክስዕስዑ ጸኒሖም ብኣተሃራርማኻ ተመሲጦም ምስዕሳዕ ኣቋሪጾም ደው ኢሎም ዘቋምቱኻ። ምስ ከምኣቶም ገጽ ንገጽ ምስ ተጋጠምካ ፍሉይ ሓይሊ ረኺብካ ናብ ገለ ትቕየር እናበለ ነተን ዝዛረበን ውሑዳት ቃላት ኣብ መድረኽ ዘሎ ኩነታት ክገልጽ ይፍትን። ኣብ መድረኽ እናደረፈ እንከሎ ካብ ንቑሕ ውነ ናብ ትሕተ ውነ ይሰግር ከም ዘሎ ንምርዳእ እውን ኣሸጋሪ ኣይኮነን። ዕላል ዳዊት ሽላን ተንቲንካ ዝውዳእ ስለ ዘይኮነ ብወገንና ኣብዚ ንዓጹ። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽብቑ ንምነየልኩም።